መርሓባ ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ኣብ ዘዘለኹሞ ሰላምን ጥዕናን ፍቕርን ኩሉ ሰሰናዩ ንምነየልኩም። ሎሚ እምበኣር 10ይ ክፋል ሕክያ ወዲ ኸረን ኢና ሒዝናልኩም ቀሪብና ዘለና። ወዲ ኸረን፣ እንቋዕ ደሓን መጻኻ። እንቋዕ ደሓን ጸናሕካ ዮናስ ዓርከይ። ጽቡቕ። እሞ ቅድሚ ናብ ናይ ሎሚ ትሕዝቶ ምስጋርና፣ ብርክት ዝበለ ርእይቶታት ክንቅበል ቀኒና ኣለና። ብፍላይ ኣብዚ ናትካ ማለት እዩ፣ ኣብ ናይ ወዲ ጀበሊ እውን ኣሎ። ግን ንዓኻ ኣብ ዝምልከት ጉዳይ፣ ሓንቲ ሓብትና ካብ ደገ፣ ካብ ካናዳ ደዊላ ዘካፈለትና ርእይቶ ኣሎ። ንዕኡ ሰሚዕና ክንምለስ። ኩሉ እቲ ምስቲ ክትገብርዎ መደባት ንከታተሎ ኢና ዮናስ ሓወይ፣ ብጣዕሚ መጀመርታ ከመስግነኩም እደሊ፣ ብጣዕሚ ብጣዕሚ። ኣራይ፣ ነመስግን። እወ። ሕጉሳት ኢና በቲ ትገብርዎ። በቃ ንዓናስ ከመይ እሞ ክብለካ፣ ስንቂ እዩ ኮይኑና ዘሎ ናይ ብሓቂ። እዚኣ ናይ ዕለት 10 ዝገበርኩማ ምስ ወዲ ኸረን ምስ ኣድሓኖም፣ ኦፕሬተር ንሕና እዩ ነይሩ። ከምዚ ሬድዮ ዝሕዙ ምሽ ኣለዉ፣ ኦፕሬተር ኢና ንብሎም። እወ። ዓባይ ሬድዮ ዝሕዙ ናትና እዩ ነይሩ። ኣድሓኖም፣ ወዲ ኸረን ደቂ ሓደ ኣሃዱ ነይርና። ብጣዕሚ ኣነ ክነግረካ ኣይክእልን እየ፣ ዮናስ ሓወይ ከምዚ ገይሩ ዝገለጾ ብጣዕሚ በቃ ማራ እዩ ዝትንክፈካ፣ ማራ በቃ እቲ ታሪኽ ምትንታኑሲ ኣዝዩ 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 ደስ ዘብል ዘሐጉስ። እዛ ሃገር እዚኣሲ ብኸመይ ከም ዝመጸት፣ ከመይ ኢላ ከም ዝመጸትሲ ዘይፈልጡ፣ ብፍላይ እዞም ናይ ሕጂ ወለዶ ዘይፈልጥዎ ይበዝሑ። ሕጂ እቲ ንሱ ከምዚ ገይሩ ክትንትኖ ዝኸኣለ፣ እቲ ሓንጎሉስ እንታይ ዓይነት ሓንጎል እዩ? ኩልና ብሓደ ኢና ነይርና፣ ግን ኣነ ዓቕሚ የብለይን ከምዚ ናቱ ክትንትን ወይ ከምዚ ናቱ ገይረ ክዝክር። ወዲ ሃበይ እዩ ነይሩ። ብጣዕሚ ጽቡቕ ገሊጽዎ። ናይ ዕለት 10 ዝገበርካሉ ቃለ መጠይቕ ጌርካሉ ዘለኻ። እወ። ብጣዕሚ ተሓጒስና። ቀጽልዎ፣ ቀጽልዎ፣ በቃ ቀጽልዎ። ንዓና ስንቂ ኮይንኩምና ኣለኹም። ሓደ ብዓብዩ እቲ ታሪኽ ምልዓሉ፣ ካልኣይ ነገር ከኣ ምሽ ኣለካ ኩሉ ወላ እቲ ምስ ወዲ ጀበሊ ትገብርዎ፣ በቃ ንዓና ትራፕ እንታይ እሞ ክብለካ እየ፣ ሓይሊ እዩ ኮይኑና። ንባዕሉ ወዲ ኸረን እዚ ኩሉ ስንክልና ተሰኪሙ፣ እዚ ኩሉ ዓመታት ከምዚ ኢሉ ንህይወት መኪትዋ ክኸይድ፣ ንሒናሲ ምስ ሙሉእ ኣካላትና ከለና ብለካ ንማረር፣ ብስኣና ዘይብልና ከማን ሰሪሕና ንኣቱ ገለ ከለና ከማንሲ፣ ከምዛ ናቱ ጌርና ነዛ ህይወትሲ ኣየመስገናያ ንብለካ ኣለኹ ኣብ ቅድሚ ኣምላኽ። እወ። ሕጂ እንታይ እየ ክብል ደልየ፣ ከምዚ ንዓናስ ስንቂ ኮይንና ወዲ ኸረን በቃ፣ ስንቂ በቃ። ብሓንሳእ ኔርና። እዛ ኣብ ናይ ዕለት 10 ኣብ ከባቢ ዓዲ ሮሶ፣ እዚ ኩሉ ቦታታት ዝገልጾ ዝነበረ ብሓንሳእ ኢና ኔርና ማለት እዩ። በዓል ጓል ደበሳይ፣ ጓል ደበሳይ ተሰዊኣ ዝበላ ሕጂ፣ ጓል ጋንታይ፣ መራሒት ጋንታይ ነይራ ንዓይ። እወ። ብርኽቲ ዝበላ እታ ጓል ደበሳይ ሕጂ ንዓይ መራሒት ጋንታይ ነይራ። ኣብታ ንሰን ተሰውኣላ ኣነ ተወጊኤ ንሕዳይ ከይደ ማለት እዩ። እዚ ደሓን ቀስ ኢልና ከነዕልለሉ ኢና፣ ግን ብሓፈሽኡ እንታይ እየ ክብለካ ደልየ፣ ኣዝዩ በቃ ደስ ዘብል ልዕሊ ኩሉ እቲ ታሪኽ፣ እዚ ታሪኽናስ፣ እዚ ታሪኽ ናይ ህዝባዊ ግንባርሲ ተቐቢሩ እዩ ነይሩ ብለካ። ሕጂ ምውፅኡ ንዓና ሞራል ኮይኑና፣ በቃ ስንቂ ኮይኑና ኣሎ እሞ ቀጽልዎ። ጽቡቕ። ብጣዕሚ ግን ብጣዕሚ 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 መግለጺ የብለይን፣ ከመይ ከም ንሕጎስ እንተትርእየና። እወ። ብደገ ቁሪ ጥፍጥፍ ኣቢሉ። ኣቢሉ እኳ ምሽ ትመጽእ ዝበረ ሓንቲ ገድፈልካ ቁርጥርጥ ቢሉ እኳ ኢኻ ትመጽእ። እወ። ኣብዚ ምስ ኣተኻ ግን እታ ቲቪ ውልዕ ቢልካ ናትኩም መደብ ምስ ወላዕካ እወ። በቃ ሕው ኢልካ ትብል። ከይከፈልካ። Thank you, thank you. ከይከፈልካ ሕሰቦ፣ ኣብ ገዛኻ ኮይንካ ሓደ ሓደ ግዜስ ከምዚ እንታይ የጋጥመና? ንሆ ክንሰምዕሲ ስራሕ ናይ ሰዓት ይኣኽለካ። ኣብ ቅድሚ ኣምላኽ ዝብለካ ኣለኹ። ብጣዕሚ ኢና ተሓጒስና። ብጣዕሚ፣ ብጣዕሚ፣ Thank you. ብጣዕሚ፣ ብጣዕሚ በቃ ቀጽልዎ። እዚ መደብ እዚ ምጅማሩ እወ። ብጣዕሚ ተሓጒስና ኣለና። እዚ ደገ ከምዚ ትርእዮ፣ ወላ ዝብላዕ ዝስተ ይሃልዎ፣ ወላ ጽቡቕ ላይፍ ሃልዎ፣ በቲ ናቱ መጠን፣ በቲ ናቱ ክስታይ ከኣ፣ በቲ ናቱ ጽቡቕ ከኣ ከምኡ ሕማቕ ኣለዎ፣ ስትረስ ገብረልካ፣ ወላ ከይጸገመካ። እወ። እቲ ክሊማ ድዩ፣ ወላ እቲ መግቢ ድዩ፣ ወላ፣ በቃ ዓድኻ ጥራሕ እዩ ዝረኣየካ። እወ። ስደት ከም ዘለኻ ሽዑ ኢኻ ትዝክር፣ እቲ ቁሪ ምስ መጸ፣ ትባሳጮ፣ በቃ ምሽ ኣለካ። ሕጂ ከምዚታት መዘናግዒ ምስ ተፈጥረሲ እወ። ሓቂ እዩ ደስ ኢሉና ብለካ። እሞ ገለ ካብቲ ዘካፈለትና ርእይቶ ኢና ክንሰምዕ ጸኒሕና። እስከ ብዛዕባ እዛ ሓብትና ኣበይ ኢኹም ትፋለጡ? እስከ እንታይ ትብለና? እዚኣ ኣበይ ማለት እዩ? ኣብ ኣሃዱና 88። እወ፣ እወ። ቀደም ብርጌድ 36 ኢና ንበሃል። 83 ጽዋዕ ነይራ፣ ድሓር እወ። 86፣ እወ። 36። እወ። ብድሕሪኡ ተኽሊት ምስ ገበርና 36፣ 37፣ 35። እዞም ኣብ ሰልዲ ዝበልኩኻ፣ እወ። 35 በዓል ወዲ ኣንጦንዮስ ማለት እዩ። ሰለስተ ብርጌድ ኮይንና። ካብኦም እያ ሕጂ፣ ካብቶም ናተይ ብርጌድ ጥራሕ ዘይኮነስ፣ ካብቶም ናተይ ቦጦሎንን ሓይልን እያ። ኦኬ። በዓል ቤታ ከይተረፈ ፈልጦ እየ። ጽቡቕ እየ፣ ነጊረያ እንድየ። ዓሊ ግድር ነይርኩም ኢለ። ኩሉ ሓበሬታስ ሂበያ እየ ማለት እየ። እወ። ግን ክነግረካ ድሕሪኡ መራሒት መስርዕ፣ ማእከልነት መስርዕ እያ ነይራ እዚኣ። ካብተን ሓያላት፣ ንፉዓት፣ ኣነ ዳርጋ ክስታይ ኩን ኢለ እንድየ ነይረ፣ የናስ ዝኽወል ነገር ኣይኮን፣ ቆማል እየ ነይረ። ብልበይ እየ ዝብለካ ዘለኹ። ሕጂ ኩለን ስለ ዝጸረጋለይ እወ። ሓደ ብሓደ እየ ዝዝክረን። ዝዝክረን እየ። እዋ፣ ይኣልያን እየን። ብሓቂ ድሓር ከኣ ንእስ ኢለ እንድየ ነይረ ሽዑ። እወ። ደሓን እየ ነይረ። ውዕይ ኢለ፣ ውዕይ ኣይትወልዳ ኢሎምና እምበር ንሱ እኮ እዩ እቲ ክስታይ እየ ፋስት ስለ ዝነበርኩ። እወ። ብልበይ ይብለካ ኣለኹ። ከምዚኣ ገይረ ንስረይ ሓጺበ ኣይፈልጥን እየ። ወዲ ካደ እታ ሓንቲ ትማልኣለይ፣ እታ ሓንቲ ትማልኣለይ፣ ንዓይ ኢለን ከኣ ጽርግ ኣብላለይ። እወ። እሞ ኣየልዕልን እየ ነብሰይ ነይረ፣ እዚ ሕጂ ኢና እንታይ ማዕቢልና። ትብላ እሞ በዚ ኣጋጣሚ? እወ፣ ብሓቂ፣ ብሓቂ ብዘይ ቀልዓለም እብለካ ኣሎ። ምኽንያቱ እንታይ መስለካ ዮናስ ዓርከይ፣ ናይ ግድን ኣይኮነን ኣቦኻን ኣዴኻን ክወልደልካ እኮ። ኣቦኻን ኣዴኻን ኤርትራ ትወልደልካ እቲ ዝበለጸ እዩ። ብዘይ ቀልዓለም እብለካ ኣሎ። ምኽንያቱ ወላ ለይቲ እኮ ኢኹም ዝሓልም። ቅድሚ ሕጂ በጋ ገለ ኣጋጣሚ እኮ ከምኡ ኢለካ ነይረ። ለይቲ ከይተረፈ ምስቲ ሰብ ተተሓሒዘ እየ ዝኸይድ ኣነ። ናብቲ ቦታ እያ ዝኸይድ። ኮለለለለለ፣ ሸንኮለል ክብል እየ ዝሓድር። ኦኬ። ተረዲእካኒ? እወ። ሕጂ ምስ ደወለትለይ ከማን ደዊላለይ ነይራ። እወ። ሕጂ ምስ ዘኪርና፣ ነዊሕ ዘኪርና፣ ዘኪረኪ ኢለ እያ፣ ዘኪረ እያ። ኣነ ከኣ ሚሞሪ ናተይ ደሓን እዩ። እወ። ኣይርስዕን እዩ። እምበር ሕጂ ቁሩብ ኣበይ ይጽግመኒ መሲልካ? ኣብቲ ቀዳማይ ቦጦሎኒ፣ ሳልሳይ ቦጦሎኒ ዝነበሩ ከምዚ እንዳ ኢንዳ ዝነበሩ ገለ ገለ እዩ ክስታይ ይገብሩኒ። እወ። ምስቲ ምንዋሕ ግዜ ብዙሕ ኣሎ እንድዩ። እወ። ኣብኡ ቁሩብ ክስታይ ይገብሩኒ እምበር ምልክት ዝነበሩ ሕጂ ብምሉኦም እየ ዝፈልጦም። ኣይርስዖምን እየ። እወ። ሓካይም ዝነበሩ ዳርጋ ፍርቆም ዝክሮም እየ። መጋድልትኻ፣ መቃልስትኻ ማለት እወ፣ እወ፣ ዝክሮም። ብፍላይ ኣብ ጽንኩር ኩነታት ትፈልጦ ሰብ እኮ ኣብ ሓጎስን ኣብ ደስታን ኣብ ሆሆ ትላለዮን ኣብ ከምዚ ጽንኩር ኩነታት እኮ በበይኑ እዩ ወዲ ኸረን። ስለ ርእይቶኺ ኣነ ብጣዕሚ፣ ብጣዕሚ ኣነ ብዓቕመይ፣ እቲ ዓቕመይ ዝገብሮ ኢለ እየ ገሊጸዮ እሞ፣ ስጋዕ ክንድዚ ገይሩ ጦብላሕታ ናባኹም እንድሕር ፈጢሩ፣ ካብኡ ዝዓቢ ህይወት የለን። እቲ ዓቕምና ንሱ እዩ። ካልእ ዓቕሚ እንተዘለወኒ ከማን ካልእ ኢለ ምገለጽኮ። ምግላጽ ኣይኮነን ዝበሃል ብኣይ ወገን እኮ እዚ። ከቢድ እዩ ሓሊፉ። እቲ ከቢድ ዝሓለፈ ብከቢድ ኢልና ኢና ንሓልፎ ኩሉ ግዜ እኳ ክነግረካ። ግን እዚ ከማን ዕድል ገይረ ኣብቲ ኣእምሮይ ቀጻሊ ንወዲ ኣሃዱኻ ስለ ዘይትገድፎ፣ ተደጋጋሚ ስለ ትዝክሮ፣ ኣበይ ወዲቑ። እዛ ዝክረ ሰማእታት ንገብራ እኳ ዮናስ ብዙሕ እያ ትመልሰካ ንድሕሪት። ትመልስ እኳ እያ። ብርግጽ። እሳ ትመልሰኒ እያ። ሕጂ ንኹሎም እየ ዝዝክሮም። ትሓጽረኒ እዛ ሓንቲ ደቂቕ ገለ መለ ትሓጽር እያ ከይበጻሕካያ ንኹሎም ኣብ መንጎ ገለ ጠጠው ትብል። ተረዲኣትካ? ብርግጽ። ሕጂ ምስ ከምኡ ንዓይ ከማን ብሓደ ዓርከይ ኣሎ፣ ተስፋ ብርሃን ንብሎ ሓኪም እዩ። እወ። ነጊረዮ ከምዚ ኢለ ረኺበያ። እወ። ሕጎስ ኢሉ ግን ክገርመካ ተሓጒሱ ብሓቂ ዘኪርዋ። ዘኪርዋ። ናይ በዓል ጓል ደበሳይ ዝወደቓሉ ገሊጸያ እኳ ኣብኡ ጽቡቕ ገይሩ ገሊጽዋ ዝበለትካ። ንሳ። ስጋዕ ኣብ ሰሜናዊ ባሕሪ ምስ መጻና ንከለንከለስ ብፍሉይ ዝገጥመላ ተባሂሉ በኳሳ እወ። ብፍሉይ ግጠሙላ ተባሂሉ ካብቶም ጥዑይ ዝገጠምኩላ ንከለንከለ። ከለንከለ በየናይ ሓኾሮ፣ እንታይ ዝበለ ጽንዓት ነይርዎ ተመክሮ፣ ከትርረኒ ጽንዓት ክኾነኒ እናኸዱ ሕድሪ ዝሃቡኒ ኢለ ገጢመላ ማለት እዩ። ደሓን እየ። ምዝካር ዳኻ፣ ደሓን ጥራይ ኣይኮነን። ተስፋ ኣለኒ ዋ። ሜሞሪ ናትካስ እናወዓለ እናሓደረ ዝሕደስ እዩ። እወ፣ ዮናስ ሓወይ፣ ደሓን። ውይ፣ እዚ ኸዓ ብልጫ እኮ እዩ። እወ። ሞራል ተሎ። መዓት ኢና ንሰርሕ ነይርና ሽዑ፣ ኣታ ማንም እዩ ዘሰንፎ፣ ነዲኡ ይኹን ጠፍጣፍ ቆፎ። ኣንታ ናበይ ዘሎ ዝራዕራዕ፣ ነዲኡ ይኹን ሰኽታት ቁራዕ ንብል ኣንታ። እዋይ፣ እዚ ትጽሕፎ ነርካ ሽዑ ማለት፣ ትጽሕፎ ነርካ? ነይረኒ፣ ምስ ተወጋእኩ ጠፊኡ። እንታይ? ኣብ ኖት ነይሩ፣ ዳርጋ 70 ገለ ንኸውን ግጥምታት፣ ብዙሕ ብዙሕ። ዑና ዑናና፣ ኣንበልብሊ ባንዴራይ፣ በዓል እትመት ዝበሃላ፣ ብርቱዓት ተዋጋእቲ እየን ዘን ዝብለካ፣ ኣላ ብህይወታ ኣውቲስታ ኣላ ሕጂ። እወ። በዓል ንሳ እንታይ ዝገብሮ፣ ናብኡ ዝገጠምናዮ ሽዑ እዩ። ኣብቲ ድፋዓት፣ ገሊኡ ብዚ ናይ ራ መንሳዕ፣ ገሊኡ ብድሕሪ መስመር። እወ። ደባይ እንዲኻ፣ ደባይ ሃዱና፣ ተወናጫፊ ናብ ገጠር ከተማ ዝብል ኣሎ፣ ምሽ ናይ ቀደም ደርፊ። እወ፣ እወ። ወላ ንዑ ኢና ንደግሞ። ምኽንያቱ ስሕበት እዩ ዝህብ። ሕጂ ብቲ ባህሊ ገለ መለ ስለ ንዋሳእ፣ ንሕና ምስቲ ንኣሽቱ ምዃንና፣ ናይ ንኣሽቱ እኳ ኩሉ ንእሽተይ እዩ ነይሩ። እወ። ደይ ድሓር እያ ኩላ ዓዚፋ። ሕጂ ኣይርስዑኻን እዮም። ብኸምኡ ምስቲ ቅልጣፈ ዘለኒ ናተይ፣ ወዲ ከረን እንተ ኢልካ፣ ወዲ ሃደይ እንዲ ይብሉኻ። ኣባ ከለኹ እየ ዝፍለጥ ኣነ ሕጂ። ውዑይ ነርካ። እወ፣ እሱ እንዲ ኣብቲ ባህሊ ከኣቱ ኣናውሰር ይኸውን ኣብኡ። እወ። ምስ ብቐዳማይ ኣስሚዐካ ናይ ኣናውሰር እወ፣ እወ። ኣሰራርሓ። ኣሰራርሓ። እወ፣ ተማም እያ። ሕጂ እንታይ ምስለካ፣ እቲ ዋዒ ውዑይ ምዃን፣ ፍጡን ምዃን፣ ንሱ እኮ እዩ ነቲ ሰውራ ዓዊትዎ እምበር፣ ብጣዕሚ። ጎተት እንዳበልካ ደኣ እሞ ኣርኪቡ፣ ዋ። ኣብ ሓንቲ እግርኻ 7 ወርሒ ትወስድ ተኾይና ደኣ እሞ። እወ፣ እሞ። እዚ ደኣ እሞ ካልእ ኣኻል። በቲ ዋዒ ክነግረካ፣ እታ ፈንጂ ከማን ክትረኽበኒ ይግባእኒ ንዓይ። ሓፍ እዩ ዝብል እግረይ ኢና። እወ። ግን ቅልጣፈ ካባይ ንላዕሊ ጸኒሐ ገይሮም ሰሪሖማ ሩስያ። ኸተት ኢላ ኸይዳ። እንቋዕ እሞ ካልእ እውን ኣይለከመካ። እወ፣ እወ። ንሱ እውን ኣሎ እኮ እወ። ዝኸፍአ። ካብ ኩሉ መልሓስና። መልሓስ። ዋ፣ ኣታ ዮናስ፣ ሕጂ በየን ምተራኸብኩ? ኣቡዱህ፣ ኣቡዱህ መልክኹም ማለት እኳ። እወ። ሕደግ፣ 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 እዚኣ ጽብቕቲ እያ። እወ፣ እወ። መልሓሰይ እኳ ኣይረኸብ። መልሓስካ ካብኡ ዝኸፍእ እውን ኣሎ። ኣሎ፣ ኣሎ። እዝኒ እውን እኮ ኣሎ። ኣሎ። እወ። ኣሎ፣ ኣሎ። እሞ ወዲ ኸረን ክንቅጽል። ካልእ ከ እንታይ ኣሎ፣ ተቐበልካዮ ርእይቶ? መዓት እዮም ዝደውሉልካ። እወ። ማሻላህ። ብጣዕሚ፣ ብጣዕሚ እዮም ዘተባብዑኒ ዮናስ ሓወይ። ኣዝየ ሞራል ዝገብር። እወ። ዳርጋ ኣብ ገሊኡ ረሲዐ እየ። ብዘይ ቀልዓለም ረሲዐ እየ ክነግረካ። እወ። ንሓደ ከማን ሰሓቅ ቀቲለዮ። እንታይ ረሲዕካዮ? ንእግሪ መንገደይ ሓደ እንታይ ኢልኒ? እንታይ ኢኻ ረሲዕካዮ ወዲ? እቲ ስንግልና ረሲዐዮ። ኣሃ። ኣነ እኸይድ እኳ እየ ዮናስ። ኩሉ ግዜ እኳ እየ ዝነግረካ ዘለኹ። እወ። ካናዳ እንድሕር ደዊሉለይ ካናዳ እየ ዝኸይድ። እወ፣ እወ። ኣሜሪካ እንተደዊሉ ኣሜሪካ እየ ዝኸይድ። ኣረ። ሕልና እባ ርእዮ፣ ኣብቲ ሕልናኻ መቑረጾ እወ። ይኸይድ እየ። ሕጂ በዚ ኖርወይ ቀንየ። በዓል ስዊዝ ንፋስ መዓት ህቦብላ ይቀኒ በዚ ሆላንድ። ኤሮፓ። እወ፣ ሕጂ ሓደ ካብ እዚኣ እዚ ኣለክሳንድሪያ ድያ ገለ ትበሃል ኣብ ሎንደን ሕልፍ ኢልካ በራኽ ቦታ እያ ኢልዋ። እወ። ኣብ ዓዲ እንግሊዝ ብዘይካ እዛ ናይ ምስሪ። በዚ ኣብ ዓዲ እንግሊዝ እዩ። እቲ ቦታ ተጋግየ ከይከውን እወ። ባዕሎም ፈልጥዎ እዮም ደሓን። በራኽ እያ ኣብ ሎንደን ከባቢ እያ። ኣሃ። ሕጂ እውን መዓት ህቦብላ ንፋስ መጺኡ። ሰሓቅ ቀቲለዮ ነቲ ወዲ። እወ። ስምዓኒ ኢለዮ። ኣነ መንገብገብ ገይረ ብኡ ቅልቀል ጀሚረ ኣለኹ ኢለዮ። ዋ፣ ወዲ ኸረን ኣይትሓድግን ኢኻ ኢሉኒ። እወ። በርቲዑ እንዶ መስጋዕ ክንዚ ምጨከንካልና ኢሉኒ። ሰለስተ ኣንስቲ ፈቲሕካ ዲኻ ኢለዮ፣ ወይ ክልተ ኢለዮ። እወ። እወ፣ ክልተ ደኣ ፈቲሐ ኢሉኒ። ኣይ ንዓኻ ክብቆጽ እንድየ መጺአ ኢለዮ። ሰሓቅ መይቱ ዮናስ ዓርከይ። ይገርም እዩ። ሕጂ ከምዚ ኢልና ኣዕሊልና፣ ሓደ ኸኣ ኣባል ቀዳማይ ዙርያ እወ። ዝፈትዎ ሰብ እዩ። ብልቢ እብለካ ኣለኹ። ምስ ዙርያና። እወ፣ ጎረረኻሲ ኢሉኒ። እወ። ምስ ክቡር ስዉእ ጀነራል ውጩ ብነዮ መንግስተ ሰማይ የዋርሶ፣ ልክዕ ጎረረኻሲ እንድዒ ብልበይ የዛርበካ ዘለኹ ኢሉኒ። ምስኡ ብዙሕ ዝሰርሐ እዩ። ኣብዚ ወራራት ብዙሕ ሰሪሑ ምስኡ ዝኸደ እዩ። እወ። ኣብቲ ቅላጼ ኣዘራርባ ጎረረኻሲ ውጩ ተዘክረኒ። ኩሉ ግዜ ናትካ ክትወርድ ከላ ውጩ ልክዕ ኣብ ዓይነይ ይመጸኒ ኢልኒ፣ ክብረት ሃብካ። ምስ ክቡር ጀነራል ንዓይ ምስራዕካ ብጣዕሚ እየ ዘመስግነካ ኢሉ። ትፋለጡ ነይርኩም ዲኹም ምስ ውጩ? ኣይ፣ ኣይ፣ ኖ፣ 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 ኖ። ኣብ ዝኾነ ኣጋጣሚ ተራኸቡ? ኧረ ርእዮ። ከም ምልክት ገለ መለ ርእዮ እምበር። ንመጽእ ገለ መለ ኢሎምና ስለ ዝሓልፉ እዩ እምበር። እወ። ዋ፣ ፈልጦ እምበር ገጽ ደኣ። ኣሃ። ብኣካል ደኣ ኣብ ድግድግታ ርእየዮ ነይረ። ኦኬ። ረኺበዮ ነይረ። እወ። ፈልጦ እየ። ኣብ በዚ ናይ ዓዲ ረሱ። ቅድሚኡ ዝንኡ ከመይ ነይሩ ውጩ? ብወረ እየ ዝፈልጦ። እወ። ብወረ ዳ ህቡብ። እወ። በቃ ውጩ እንድሕር ኣትይዋ ከምዚኣ ገይሩ ከምዚ ሓርጭ ንፍይ ቢሉ ደውፅኣ ኮይኑ ይስምዓኒ ነይሩ ንዓይ። ኣነ ከምኡ ተሓጒስካ ዶ ምስ ረኣኻዮ? እወ፣ እወ። ምስ ርኤኹ በቃ ሰንቢደ እምበር። እወ። እቲ ቅርፂ ዘእምሮይ ዝገበርክዎ፣ እወ። እቲ ራግፃ እግሩን ቅርፁን ምስ ርኤኹ በበይኑ ኮይኑ። ወይለ፣ እዚ ድዩ እቲ ሰብኣይ ኢለ። እወ። እወ። ርኤዮ፣ ተሓጒሰ፣ ምስ ርኤኻ ትሕጎስ እንዲኻ። ብሓቂ። እዋ፣ ርእየዮ፣ ኣብ ኔው ርእየዮ፣ ብግንባር ከረን እየ ርእየዮ ፈለማይ። ኣብዚኣ ኣላ ዝገረመትኒ ስእሊ ወዲ ከረን። እምቧ፣ እዚ ዝገርም እዩ። እወ፣ እስኪ መኣስ እዩ ስእሊ እዚ? ዝሓለፈ ግዜ እንድዩ እነግረካ። እሞ፣ ኣብኡ እኳ ምሩፅ እየ። ኣብቲ ናይ ፌደሬሽን እወ። ኣብኡ መሪፆምኒ እዮም። ብኸመይ ኣቲኻ? ኣባል እየ፣ ኣባል እየ ናይቶም ብኸመይ ኢኻ ኣቲኻ ኣብዚ? ኣብዚ ስፖርቲ ቀፃሊ ስለ ዝገብር። ኖ፣ ክገብር እየ። መኣስ ኣቲኻ? መኣስ ጀሚርካዮ? ስፖርቲ? እዚ እዚ ንሪኦ ዘለና። ነዊሕ ገይረ፣ ነዊሕ ዓመታት። ነዊሕ ገይረ፣ ነዊሕ ገይረ። እንታይ እንታይ ኢኻ ትገብር ኣብኡ? እስኪ ምስቲ ቦታ መላለየና ቅድም። እቲ ቦታ መዓስከር ደንደን እንድዩ። እዚ ክርዳእካ ዮናስ፣ ክምስገኑ ዝግብኦም፣ እወ። ንማሕበር ስንኩላን፣ ስመያ ከማን ኢሎም ነይሮም ሓንቲ መዓልቲ፣ እወ። ማሕበር ስንኩላን ኩናት ተጋደልቲ ኤርትራ፣ ማሕበር ናህና እንድዩ። እወ። ንሱ እዩ ዝገብረልና እዚ። እዚ ኣቑሑት ትርእዮ ዘለኻ እወ፣ እወ። ብምሉኡ ጨንፈራት ኣለዎ ኣብ ደገ። ኣብ ኣሜሪካ ኣሎ፣ ኣብ ዓዲ እንግሊዝ ኣሎ፣ ኣብ ጀርመን ኣሎ፣ ኣብ ስዊዝ ኣሎ፣ ኣብ ሆላንድ ኣሎ። ምስቲ ስንክልና ዝተኣሳሰር እዩ እዚ። እወ፣ ኣብ ኤርትራውያን ኣብ ደገ ዝነብሩ እምበር ሓገዛት ህቡና። እወ፣ እሞ ሕጂ እዚ እዩ። መድሃኒት ብኦም እዩ ዝመጸና። ትርዳእካ ኣሎ? እወ። እዚ ኢንፊጅናት ገለ መለ ገለ ኩሉ መጽእ፣ ናይ ቃንዛ ብርቱዕ ቃንዛ ዘለዎም ኣለዉ፣ ምሽ ብርቱዓት ካብ እወ፣ እወ። ከምኡ። እዚ ናይ ስፖርት ካብ ብኦም መጽእ። እዚ ሓፃዊን ትሪኦ ዘለኻ ብምሉኡ ምስ ስንክልና ዝሰማማዕ ርእዮም ተገዲሶም ኮሊሎም ይእክብዎ። ትርዳእ ኣለኻ? እወ። ሽዑ ይስደድ ብኮንተኔራት ነጆ። ናብዚ መጽእ። ናባኻ ክመጽእ ሕጂ። እወ። እዛ ትገብራ ዘለኻ እወ። ምንቅስቃስ እንድያ እወ። መሲጣትኒ ዘላ። እወ፣ እወ፣ እወ። መኣስ ኢኻ ጀሚርካዮ? ብኸመይ? እዚ? ምንቅስቃስ ሕጂ ብስንኩላን እንታይ እዩ መሲልካ? ስንክልናን ምንቅስቃስን ማዕረ ክኸዱ ኣለዎም። ትሕዘና ኣለኻ ዮናስ ሓወይ? እወ። ሕጂ እዚ ስንኩል እንድሕር ምንቅስቃስ ኣቋሪጹ ረኽሲ ጸገም መጽእ። ቆራጽ ኩን፣ ፓራላይዝ ኩን፣ ኤኒወይ ኩን። እወ። ምንቅስቃስ ወሳኒ እዩ። ሓደ፣ ካልኣይ፣ ሕልናዊ ዕግበት ትበካ። ኣእምሮኻ ምንቅስቃስ እንድሕር ጌርካ ዮናስ ዓርከይ፣ ይሕደስ። ፍሬሽ ትኸውን። ኣይትዝክርን ኢኻ። ምኽንያቱ ስሩዕ ኢኻ ክትድቅስ፣ ስሩዕ ኢኻ ክትስእ። እወ። ቢዚ ይኸውን ኣእምሮኻ ማለት እዩ። ምኽንያቱ ስፖርት ዝገብርን ስፖርት ዘይገብርን እኳ በበይኑ እዩ። ወሳኒ። ኣይንቑሕ እዩ እቲ ስፖርት ዘይገብር። ሰማይን ምድርን እዩ። እወ፣ ሕማማት ከ ኣለዉ። ኣብ ርእሲ ስንክልና ዝመፁ ድሓር መን ክፀሮም እዩ? በዓል ኩሊት ትበሃሉ፣ በዓል ግልግለ። ሕጂስ ከዓ ክበዝሑ መዓት እዮም መፂኦም ዘለዉ፣ ኣሽማቶም ኣይፈልጦምን እየ። እወ። መሊኦም በዓል ፀቕጢ ደም ኣሎ፣ ሽኮር ኣሎ፣ ገለ። እዚኦም ከይመፁ ከለዉ እንተዘይ መኪትካዮም፣ እወ። ኮፍ ስለ ንብል ንሕና ብዙሕ ስለ ዘይንንቀሳቐስ እንታይ ትኸውን? ይኽዘን፣ ሳዕቤን ይመፅእ። ሕጂ ከምኡ ስለ ዝኾነ ምሸትን ንጓል ኩሉ ግዜ ይገብር እየ፣ ምሽ ስፖርት ክብለካ። እወ። ሕጂ ኸይ እምበር ሙኽታር ዝብሎ ናይ ኣስመራ ርኢኻ? እወ። ኣሰልጢኑኒ ሰርቲፊኬት እኮ ኣለኒ። ናይ ስፖርት፣ ናይ ክስታይ ማስ ስፖርት ዝገበርኮ፣ ተምሃርኮ። ኣለኒ፣ ሰርቲፊኬት ኣለኒ ወረቐት። ብሓቂ ሞራል። እወ፣ ሕጂ ሓደ ክብሮ ኣብዚኣ መጸካ፣ እወ። እዚኣ መኣስ ኢኻ ጀሚርካዮ እሞ ንገረኒ፣ እዚ ምንቅስቃስ እዚ እንታይ ከጠቕመካ? እዚ ምንቅስቃስ እዚ መን ከዩ እወ። ስፖርት ዘግብረካ? እወ፣ እዚ ምንቅስቃስ እዚ ክነግረካ ሕጂ ዮናስ ዓርከይ፣ እወ፣ እዚ። መስተ ሕድግ ምስ ኣበልኩ ኣብኣ እያ ኣትየ። እወ። መኣስ ማለት እዩ? ዳርጋ 11 ዓመት ኣሎ። ጀሚር 11 ዓመት ኮይኑ። እወ፣ 2011 ገጹ ጀሚረ እየ። እወ። ቀደም እትው ውፅእ፣ እትው ውፅእ እብል እየ። እወ። ግን ሕጂ ስሩዕ ዝሓዝክዎ ማለት እዩ፣ ስሩዕ። ሕጂ በዓል ወዲ ቡላ ሕጂ ኣብ ፌደሬሽን ናህና ናይ ፓራ ኦሎምፒክ ናይ ኤርትራ ርኢኻ ኣለኻ፣ ናይ እወ፣ ስንኩላን እወ። ኣብኡ ሓለፍቲ እዮም፣ ላዕለዎት ሓለፍቲ በዓል ወዲ ቡላ እዮም። እሶም እዮም ዝከታተሉና ሕጂ። ጽቡቕ። ትርዳእ ኣለኻ? እወ። ሕጂ ንዓና ቀንዲ እታ ገዛ ዝከታተለና ግን ጃኒ ዝበሃል ኣሎ፣ ናይ ፊዞ። ጃኒ። ጃኒ። ጃኒ ይበሃል። እወ። ትፈልጦ ትኸውን ኢኻ። እወ። ኣብ ሜዳ ፍሉጥ እዩ። ካብቶም ሓያላት ተረርቲ ሓፂር እዩ ጃኒ። ኦኬ። ተሪር እዩ። እወ። እሱ እዩ ዘግብረኒ ሕጂ። ሕጂ ከመይ ማለት? ሕጂ ለሚደ እየ ባዕለይ። በታ ዘመሃረኒ ንሱ፣ ብኣ መሰረት ሪጋ ኸይድ። ሪጋ ኸይደ፣ ብምሉእ ንሰርሐን። ሕጂ ብቲ ናይ መወዳእታ ገፀይ ክበፅሕ ከለኹ፣ ልክዕ ከምዚ ጥሽ ዝወብአት ሰበይቲ እወ። ጥብጥብ እየ ዝብል። ረሃፅ እዋ ኢለካ። ሰሪሑ፣ እወ፣ ሰሪሑ። ፍኹስ ኢልኒ መፅኣ ሽዑ ነቲ ረሃፅ። ሽዑ ኣይትቋያቑን ኢኻ፣ ኬፍ ኣይበካን እዩ ምቁያቕ። ዋ፣ ከመይ ገይሩ? ክትዛነ ኢልካ ኸይድካ? እወ፣ እወ፣ እወ። ኦኬ፣ ሕጂ ምስቲ ዘለካ ናይ እግሪ ስንክልና ሕጂ ንኣብነት ኣየፀግመካን ዶ ወዲ ኸረን እዚ? ለሚደ እየ እንዴ። ትፈለማይ፣ ሕጂ እዛ ብሽክለታ ርኢኻ ኣለኻ? እወ። ብሽክለታ ክብል ከለኹ ርኢኻ? ረያ። እወ። ወላ ሓፍ ኢለ ደው ኢለ እብል ኣለኹ። ረያ እሞ፣ ንዓቐብ፣ ዓቐብ ብብሉ ንምሽቶም ስንኩላን እወ። ሓፍ እብል። ከምዚ ናይ ዳንኤል ተኽለሃይማኖት ገብራ ማለት እዩ። ፍልይ ዝብል። ተረዲእካ? እቲ ፈለማይ፣ እቲ ባምቡላ እንታይ ይኾን ነይሩ? ኩልው ኢሉ ይኸይድ ነይሩ። ሕጂ እንታይ ገይረ? መእሰሪ ኣለዎ ኣብ ታሕቲ። እወ። ኣብኡ ከልግቦ፣ ብኡ ገይረ ምስ ተላመድኩ፣ ምስ ተላመድኩ፣ እታ መእሰሪት ከዓ ኣውፂአያ። ከም ጥዑይ ሰብ የብላ ሕጂ። ልክዕ ከም ጥዑይ። ዝገርም ሪኣ ፍጹም ተኣምር ቆራፅ ኣይትብለንን ኢኻ። ብምንም ተኣምር እብለካ ኣለኹ። ወ ዝገርም እዩ። ሕጂ በዚ የማን ፀጋም እንተኢሎም እኳ እዛ ናይ ኣጋር ሕምብባ እያ። እንታይ ትብል? ይኸይድ በቃ የማን ጸጋም ጥራሕ ትብለኒ ንስኻ። ሕጂ ቁስሊ ወይ ገለመለ የብሉን። ኣይገብረለይን። ኣይገብረለይን። ምኽንያቱ ድሕሪ ክርህጽ ረስኒ ጀሚሩ እወ። ሕርፍፈካ እዩ ብውሽጢ። የሕርፍፈኒ ክወግኣኒ ይጅምር። የቋርጾ ሾ። ኣቋሪጸ ምስ ዝሓልኩ ገዛ ከይደ ማይ ዝሑል ገይረ ሓጽቦ ነቲ እጋረይ። ማይ ዝሑል ገይረ ሓጽብ ምስ ኣበልኩ ሕጂ እወ። ኣብ ንቡር ምለስ። ሜላ እንዲ ዓለም። ሜላ። ጥበብ እኳ እዩ ዮናስ። ጥበብ ተዘይብልካ ትነብር ዲኻ? ኣይትነብር። በቃ እታ ድመጸትካ ወሪዳ እንድያ። ትቕበላ። እዚ ኩሉ ዝጠፍእ ዘሎ እኳ ዘይምቕባል እዩ እታ ዮናስ ዓርከይ። ሓቂ ብሓቂ። ኣሜን ኢልካ ክትቅበሎ ኣለካ። እንታይ ድዩ? እወ። ትቕበሎ። እንድሕር ዘይትቕበል ኮይንካ እሞ ኣብቲ ቃልስን ከማን ብቑዕ ኣይኮንካን። ክትቅበል ክትክእል ኣለካ። መስመር ሕዝ ዝብሉኻ ስለምንታይ ድያ? እወ። ፈልከት የላን እኮ። ንኹሉ ዝመጸኒሲ ይቕበሎ። መስዋእቲ ተመጺኡ ክቕበሎ እየ። መውጋእቲ ተመጺኡ ክቕበሎ እየ። ከምቲ ብቐዳማይ ዝበልኩኻ ናይ ታዕሊም ንዝምሮ ዝነበርና ገለ ተመጸ ክቕበሎ እየ። ንምንባር ከኣ ክቕበሎ እየ። ቃልሲ። እወ፣ ክቕበሎ እየ። ዓሚና ጀሚርና። ክቕበሎ እንድሕር ኮይነ ከኣ ክሰርሕ ኣለኒ። ሓቂ። ክወፍር ኣለኒ። ስፖርት ስሩዕ ክኸይድ ኣለኒ። ሓጻዊና ኣብኡ ረእዮ። ወርያ። ኣብኡ 25 ኪሎ፣ 20 ኪሎ ኖርማል እየ ዘልዕሎ ኣነ። እዋ። ረእዮ፣ ኢዳወይ ኩሉ ህሩም እዩ። ረእዮ ሕጂ ህሩም ዶ መስል? እዚ ህሩም ይመስል፣ ተበጃጂሉ እዩ ክነግረካ ኢና። እዚ ረእዮ፣ እዚ ኩሉ ሓጻዊ፣ ካብዚ የውፅኤ ብቐዳማይ ስኮጆ። እዋ። ገጅፍ ስኮጆ ካብዚ የውፅኤ። ተረዲእካ? እዋ። ግን ምስቲ ሓጻዊን ዘልዕሎ ዝነበርኩ እንታይ ክትገብረኒ ጀሚር? ኣብዚ ጻብዕቲ ክሕዘኒ ጀሚር። እዋ፣ ሕጂ ምስ ነገርክዎ ንዶክተር ዮሴፍ፣ እዋ። ምስ በዓል ናጽነት ኮይኑ ኣምሎቕ ኣቢሉ ውፅእዋ። ሕጂ ዳርጋ ክልተ ቅነ ምሽ ኣዕሪፈ፣ ካብኡ ንኔ ብፎኪስ፣ ብፎኪስ፣ ብፎኪስ ጀሚረ፣ ኦሪጂናል ስከም ሕጂ። ኣሃ። ሕጂ ኖርማል እየ፣ 80 ኪሎ፣ 90 ኪሎ ስሕቦ። ኣሃ። ስሕቦ ኣብኡ ኣለካ እኮ፣ ስሕቦ ከለኹ፣ ስሕቦ። እወ። ኖርማል ስሕቦ። ኣብዚኣ ድሌት እየ ዝግልበጥ፣ ኣብዛ መሬት። ዋ። ተገልቢጠ፣ ከምዚኣ ኢለ ብክልተ ባምቡላይ ጠጠው። ኣብቲ ኣፓራለ ተሪኢኻ እወ። ንላዕሊ ከምዚኣ ኢለ ተገልቢጠ ጠጠው። ሕጂ ጠቒምኒ። ልምምድ እዩ፣ ልምምድ ኩሉ፣ ልምምድ ገይረ። ልምምድ ምቕባል። እወ። እወ። ሕጂ እቶም ብጾተይ ኣብኡ ዝሰርሑ ኣይስንብዱን እዮም። ካልእ ክርኢ ኢሉ ዝመጸ ግን ልቡ ምሉቕ እዩ ዝብል። እወ። እንታይ ገብር ኣሎ እዚ? ይሕድሶ። እወ። ይሕድሶ። ሕጂ ኣብ ክንደይ ክንደይ ኢኻ እዚ ልምምድ እዚ ተካይዶ? ምሸትን ንግሆን። መዓልታዊ? መዓልታዊ። ምሉእ ሰሙን? እወ። ቀጻሊ። ሰንበት ናይ ምሸት ጥራሕ እየ ዘዕርፍ። ሰንበት ናይ ምሸት እየ ዘዕርፍ። ቀሊል ነገር ሕጂ ንኣብነት ምሽ ናባኻ ናይ ንግሆ ሎም መጽእ ኣለኹ። እወ፣ እወ። ሕጂ ብኲረ ኣለኹ። ናይ ምሸት ዳብል ገይረ ክገብራ እየ። ሰርሕ እየ ናይ ምሸት። ዝገርም። ናይ ምሸት ሰዓት 3 ኣትየ እወ። 5:30 ክወጽእ እየ ካብኡ። ዝኾነ ሰብ ኣይግደስን ይበሃል። ኣብኡ ከም ዘለኹ ፍሉጥ እዩ። ካብ ሰዓት 4 ኩሉ ግዜ ኣብኡ ኣለኹ። ሕጂ ምንቅስቓስ ኣካላት ጌርካን ከይገበርካን እቲ ፍልልዩ ከመይ እዩ ኣብ ነብስኻ? ይቐራጥመኒ። እወ። ይቐራጥመኒ፣ ጸልኦ። ትጸልኦ ብልበይ እየ ጸልኦ እብለካ ኣለኹ ዮናስ። ምኽንያቱ ሎሚ ጌርካ እኳ ኣብኡ ከለኻ ነብስኻ ስለ ትሕጸብ ፍርሽ ኢኻ ትኸውን። እወ። መራ ስለ ትርህጽ። ብሓቂ። ተረዲእካ ኣሎ? ወላ ንጽሬት እዩ፣ ወላ ንጽሬት፣ ወላ ንጽሬት። ወላ ንጥዕናኻ ኩሉ ምሉ እዩ ዘማልእ። ኣነ ቀራጥመኒ፣ ሳልስቲ ገለ እንድሕር ራብዕቲ ገይሸ፣ እወ። ኣብቲ ድጎሸ እየ ፑሽ ኣፕ ዝገብር። ናይ ግድን ክገብር ኣለን። ክቀራጥመኒ እንዲ እታ ዮናስ ሓወይ። እወ። ተማሂረ ስለ ዝኾንኩ ከኣ እቲ እወ። ናይ ኣይሮቢክስ፣ ሙኽታር ምሂርኒ ምሽ ይብለካ ኣሎ። እወ፣ እወ። ብምሉኡ ኣብ እንዳ ዜና እንድሕር ረኺብካያ፣ እወ። ኣብ ናይ 3 ታሕሳስ ናይ ስንኩላን ፊስካ ሒዘ ሰማያዊ ስረ ገይረ፣ እወ። ጻዕዳ ካምቻ ገይረ፣ ማልያ ገይረ፣ ፊስካ ገይረ የግብሮም ኣለኹ። እቶም ስንኩላን ተሰሪዓ ኣብ እንዳ ዜና ኣላትካ እታ ስእሊ። ፊስካ ገይረ። ሕጂ ፊስካ ምስ ገርኩሎም ከምዚኣ ገብሩ፣ ፊስካ ገብረሎም ንላዕሊ ድይቡ፣ ከም እንዳበሉ። ኣብኣ ኣላትካ፣ ኣብ እንዳ ዜና ኣላትካ። ዝገርም እዩ። እዚ ኸኣ ተወሳኺ ኣብነት ኮይንካ ኣለኻ ማለት እዩ እኮ። ገሊኡ እኮ፣ ገሌና ትህኪት ኣለና፣ ወዲ ኸረን። እወ። ምስ ምሉእ መሓውሩን ኣካላቱን ከሎ ኩሉ ፍጹም ክስታይ ዘይንገብሮ ኣለና። እወ። እዚ እውን ሓደ ኣብነት እዩ ዝናትካ። እወ። ከምዚ ኢልካ ከለኻ እውን እኮ ስፖርት ከም ዝግበር ኢኻ ተርእየና ዘለኻ። ላዝም። እወ። ወልፊ እኳ ኮነካ ዮናስ ሓወይ። እስኻ ሕጂ መጽሓፍ ተንብብ እንዲኻ። እወ። ዮናስ መጽሓፍ እንተዘይንቢብካ እኳ ድቃስ ኣይክመጸካን እዩ። ልምዲ መጽሓፍ ምንባብ ስለ ዘለካ። እወ። ተረዲኣትካ? ኣነ ኣየንብባን እየ፣ ኣየንብባን እየ ኢለስ ትም ክብል። ስፖርት እየ ንብብ ኣብኡ ከይደ። ተንብብ ኣለኻ ማለት እዩ። ክትገብሮ ትኽእል። ትዘናጋዕ ሰዓታት እኸደለይ ኣለኹ፣ ታባተብ ኣለኹ፣ ጥዕና ረክብ ኣለኹ። ኩሉ እኳ እዩ ዘማልኣለይ ዘሎ። ስፖርት እኳ ኣብ ሙሉእ ዓለም ንረእያ፣ ብዘይ ስፖርት ዘሎ እዩ። የለን እኮ። የለን። ለይቲ ወጋሕታ እንተ ውጻእ፣ ክንደይ፣ ዘፍጣጥ ድያ ክትጎይ ትሓድር ዘላ? ንጎ። ሒደት እዮም ግን፣ ኣይምሰልካ። ሒደት እዮም። ገዲፎም መምህር ትቕድም በዚ ኤክስፖ ጽቡቕ ይኸዱ ነይሮም። ሒደት እዮም፣ ሒደት። ሕጂ እንተኾነ ከም ትብሎ ዘለኻ ቅድሚ ምዝፍጣጥን እወ፣ ቅድሚት እያ ጥዕምቲ። ኣቐዲምካ ጽቡቕ እዩ። እሳ ተመጺኣ ዝተወዲኣ እንድያ። እወ። ቅድሚ ምምጻኣ ምክልኻል። ኣቐዲምካ። ትከላኸል። ምኽንያቱ ኣነ ንስኻን ንምገቦ ሕጂ ዮናስ በበይንና ኢና። እወ። ፍጹም ክትወዳደረኒ ይትኽእል ኢኻ ንዓይ። እንታይ ትብል? ብልበይ። የሕቅቖኻ እየ። ሕጂ ማይ ብዝሒ ስለ ዘብዝሕ እዚ ከብደይ ከይደ ሕቂቐየ ነይረ። ድሓር ከዓ ዋ ግርማ ነይርዋ እታ ከብድኻስ ፍጥጥ ኢልካ ከለኻሲ ከምዚ ጀርናል ዓይነት ትመስል ነርካ ምስ በሉኒ፣ ወይለይ ሽዱሽተ ፓኒኖ እንዳእተኹ እንዳእተኹ ምስ ኣቢለ እያ። ሕጂ ግርማ ትበኒ እያ ዘፍቀጥ ኢለ ኸይድ። እወ፣ ግን ካብ ግርማ ትበካ ጥዕና ትበካ ይዓዝዝ መስለኒ። መኸልግሶ እንደ ኣሎ ነቲ ዕንዲ ዘሎ ወላ ሓንቲ ምርምር። እቶም ዘሰልጥኑኻ ክትጅምር ከለኻ ከምዚ ኢልካ ክርእዩኻ ከለዉ እንታይ ይስምዖም? እንታይ ይብሉኻ እቶም ኣሰልጠንቲ? እቶም ቅድም ዘሰልጠኑኒ። ሕጂ ዳ ባዕለይ እንደ ዝገብር። እወ፣ እቶም ኣሰልጠንቲ። እወ፣ እቶም ዘሰልጠኑኒ ንዓይ ሕጎሱ። ሕጂ ጃኒ ሙሉቕ ኢሉ መጸኒ። ኣሎ ዶ ወዲ ኸረ ንብሎም፣ እዎ ብልዎ፣ ይቋጻጸሮ እንዲ ነቲ ቁሑት ከዓ። ሓላፍ ናይቲ ፊዞ ንሱ እዩ። ቅልቅል ኢሉ ኣትዩ ቀስ ኢሉ ኮፍ እዩ ዝብል። ሕጂ ድሕጉሰካ ናይ ጃኒ ምሳኻ እዩ ዝሕጎስ። ብልበ እየ ዝብለካ ዘሎ። ወላ ወዲ ቡላ፣ ወላ ወዲ ቡላ ምሳኻ እዩ ዝሕጎስ። ማዕሬኻ ይሕጎስ። ፍስሓ ከም ዝወረሶ እንታይ ትም ኢሎም ምሽ ጸንሑ። እቲ ምስ ተመሰጡ ዓሽ ወዲ ኸረ ንብሉ። ይኣትውኒ። ባዕሎም ኣትዋ። መጺእካ ጸኒሕካ ዲኻ ኢለ ከዓ ኣነ ጉዱፍ ፎሽ ሃፋን ሃፋ ኾንካ ኣነ። ሕጂ ይሕጎስ። ውፅኢት ርእይሉ ኣለዉ ኖ? ብሓቂ፣ ብሓቂ። ዋ፣ ምኽንያቱስ ባምቡላ ጌርካ እቲ ሓፃዊንቲ እኳ ይለዓልኒ። ነገር እቲ ቅድም እው ቁንጥወኒ ነይሩ ይቀርባል። ድሓር እንዳለመድኩ፣ እንዳለመድኩ ብኾፍ ኮይነ፣ ብኾፍ ሓፍ ቁርብ ሓፍ እንዳልኩ፣ እንዳበልኩ፣ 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 እንዳበልኩ ለሚደ። ሕጂ ኖርማል እኮ እየ መሸማዕ ዘተሓሕዘካ ከም ዝጥዑይ። ኣምፅእ እንዶ መሸማዕ ኣብዚ። እንታይ ትብል? እስኻ ብኔው ትሕዛ ንበዚኣ ሕዚ ሒዝናያ ንኣቱ። መንቆራፅ ክብለና ኣይብሉንን እዮም፣ ስንኩላ እንዳብሉኻ እኒኦም፣ ድኽረን ገለ ኣለዉ እዮም ዝብሉ። ከምኡ ይብሉ ንባዕሎም። ንኹሉ ብጥንቃቐ እየ ዝሕዞ እየ ናሰይ። ብጥንቃቐ እየ ዝሕዞ። ምኽንያቱ ኣበየናይ ትቕንጥወንላ እፈልጣ እየ። ኣጽኒዐ እየ እንድየ ተመኪረሉ እኮ። እሱ ጠቒሙኒ ሕጂ። እሱ ጠቒሙኒ። ሕጂ ኣብ ብሽክለታ ንኸመይ ሰዓት ይመጻ፣ ኣበየናይ ምስ ሃረምኩ፣ ነየናይ ምስ ኣልዓልኩ፣ ነየናይ ምስ ተንቀሳቐስኩ ይመጻ ይፈልጣ። ፐራለ ናበየናይ ሰዓት እየ ዝኣትዋ። መንገዲ ኣለዋ እኳ፣ ኩላ ሕጊ ኣለዋ። በታ ሕጊ እንድሕር ከይድካ ኣይትበላሸወካን እያ። ዋ። እሞ ናብዘን ክብርቲ በዓልቲ ቤትካ፣ ከምኡ እውን ናጽነት ኢልካ ብዙሕ ግዜ ትሰምያ ኣላ እዛ ሓብትና። ሕጂ እውን መጺኣ ኣላ። እስከ ንዒ ናጽነት፣ እስከ ብዛዕባ ናጽነት እስከ ቁሩብ እንታይ ኢኻ ክትብለና? ናጽነት፣ ናጽነት እዩ ዝብለኪ ብዙሕ ግዜ፣ ዋላ ምስዚ ናይ ስኩጆ ምትእስሳር በዓልቲ ሞያ ሕክምና ምዃንኩ እውን ካብኡ ርዳእና ኣሎ። እስከ ቁሩብ ኣላልየና ምስ ናጽነት። ዮናስ ሓወይ፣ ናጽነት ኤርትራ ወሊዳ ዝሃበትኒ ጓል እያ። ኤርትራ እዛ ሃገርና እያ ዝብለካ ዘለኹ። ብዓባያ። ኣብ ቀሓውታ እያ ዓብያ። ኩሉ እንትኑ ብኣቦኣ መይቱ እዩ፣ ኣዲኣ ከማን ከምኡ መይታ እያ። ክልቲኦም ኣሕዋት ኣለዋ ኣርባዕተ። ዝኾነ ኮይኑ ተመርዕያ፣ ከምቲ ሰብ ዝምገብሮ ኣባል 19 ዙርያ እያ። ኣብ ባረንቱ፣ ኣብቲ ናይ ባረንቱ ዘሎ HA ተማሂራ፣ ናብዚ ከረን ተወዚዓ ክፍሊ መጥባሕቲ ነይራ፣ ካብኡ ተመርዕያ። እዚ በዓል ቤታ ዝነበረ ማለት እዩ። ንዑ ተመርዕያ፣ ኣጋጣሚ ኣይተቓደውን። ኣይተቓደውን፣ ተፈላልዮም። ኣብዚ ናህና ሕክምና ተወዚዓ ተቐይራ። ብምንም ተኣምር ኣይፈልጣን እየ። ከም ሓኪምና እሳ ትፈልጠኒ እያ ንዓይ። ከም ስንኩል ማለት እየ። ምኽንያቱ ኣነ ኣይሓምምኒ እየ፣ ስፖርተኛ ኣይሓምምኒ። እዚኣ ክትፈልጣ ኣለካ። ሱቕ ኢለ እየ ዝሓልፎ ነቲ ሕክምና ረጊፀ እየ ዝሓልፍ። ሕጂ ምስ መፃእኩ ኣብ ትርሓስ ወሲደያ። ትርሓስ ኢለያ፣ እዚኣ ጓልና እያ። ከምዚ ከምዚ ይጋጢምዋ፣ እንታይ ትገብሪ ኢለያ። ኣብዚኣ እታ ገዛይ ፊት ኣርኢኻ፣ እታ መረባዕ ናታ ሓንቲ ዘላ ጎልጎል እዩ ነይሩ እሱ። ኣብዚኣ ሰሪሕና ኣብዚኣ ክነእትዋ ኢና ኢለ። ጸገም የለን ኢልና። እዚኣ በረኽቲ እንድያ እዛ ትርእያ ዘለኻ። ትርሓስ በረኽቲ እኳ። ኣብ ጥራሕ ጎልጎል ኣይኮንኩን ብርኽቲ ትብላ። ተረዲእካ? ተግባር እያ። ሕጂ ጓል ኣንስተይቲ ካልእ ተትኸውን እዚኣ ንእሽተይ እያ፣ እዚ ኣነ ሰብኣይ እየ፣ ከምዚ ዶ ካልእ ማለ ምበላ ገሊአን። ከምኡ ዓለም ረእዮ ስጋዕ ክንደይ እምነት ኣሎ። ቁኑዕ ካያ ወዲ ኸረን፣ ዋይላ፣ ድንእደና ኻሲ እና እኳ ባዕልና ከም ትብላ። ሕጂ ኣምፅኤ ምስ ደቃ፣ ምስ ኣንቢርያ፣ ዲኻዮም እቶም ደቂ ንዓዮም ባባ ዝብሉ፣ እናሃልካ ጓለይ እያ። ኣብ ዝኾነ ዘጋጥመኒ ነገራት፣ እሳ ጓለይ እንድያ፣ ጓለይ እንድያ። ጽቡቕ፣ ጽቡቕ። እሞ ናጽነት፣ እንቋዕ ሓጎሰኪ መቸም። እዚኦም ዝመስሉ ኣያን ኣለኹልኪ በሃሊ ምርካብኪ ኩልኹም ዕድለኛታት ኢኹም። ኣራይ፣ እስከ ቁሩብ ከኣ እስኺ ግለጽልና እስከ ወዲ ኸረንከ ከመይ ረኺብክዮ? ብሓንሳእ ከም ትቕመጡ ዘለኹም። እስኪ ቁሩብ ዕልልና ንወዲ ኸረን ምስ በዓልቲ ቤቱ ከም ዝጠቕሶ ዘሎ፣ ብሓንሳእ ከም ትቕመጡ ዘለኹም እሞ እስኪ፣ ከመይ ትብል፣ እንታይ ትብልና እስከ? ከመይ ትናበር ኣለኹም ምስኦም? ወዲ ኸረን ንዓይስ ኩሉ እዩ። ኣቦ እዩ፣ ሓወይ እዩ፣ ኩሉ ነገር ምሻሎ። ደቀይ ዘተዓብየኒ ዘሎ፣ ማሲት መጀመርታ ነጊሩካ ምሽ ኣብ ሕክምና እየ ይነብር ነይረ። ስድራ ከማነይ ክንዲ ሰብ ምስ ኣኸልካስ የውፅኡኻ ብርክኻ ገለ ምሽ። ወዲ ኸረን ግን ኣይርብርብኒ። ክሳብ ሽጉርቲ ለክ ናፅነት ገለ እዩ ዝብለኒ። ከም ክልተ ሓዳር እዩ ዝኣሊ ዘሎ። ሻለቃ ኮሚደረ ለክ 9 ዓመት ገይረ። 9 ዓመት ሙሉእ? 9 ዓመት ምስ ሰለስተ ደቀይ ስድራ ኢና በቃ። እሶም ከዓኒ ትሽዓተ ስድራ እዮም። ወላ ዶሮ ሓሪድና ብሓንሳእ ኢና ኢና ንእክብ። ብሓቂ እዩ። እዚ እኮ እዩ እቲ ብልጫ ናትካ ወዲ ኸረን። ወዲ ኸረን ንዓይሲ በቃ ኣብ ህይወተይስ ዓቢ ክስታይ በቃ። ባዕሉ እዩ ዘዕብዮም ዘሎ ቆልዑ። ከም ሰብስ ዋላ ሓንቲ ይፈልጦን እየ ነይረ። እወ፣ ኣይትፋለጡ፣ ዋላ ሓንቲ ከም ስንኩል ኣይፈልጦን እየ ነይረ። ኣብኡ እንዳሓከምኩ ከለኹ ኣይፈልጦን እየ ነይረ። ወይ ዝገርም እዩ። 9 ዓመት ሲ ቀሊል ነገር ኣይኮነን። እወ። የዕብየለይ ደቀይ የተዓብየኒ ኣሎ። ጽቡቕ ኣለና። ሓንቲ መዓልቲ ዋላ ተባኢስና ኣይንፈልጥና። ዋላ እንድሕር ኮሪ ናጽነት ገለ ምሽ ብለኒ ኩሪ ኣነ ኣቲ ኮርያ ድያ ዘላ ክሳብ ሕጂ ገለ እዩ ዝብል። ናይ ፋሚሊ። ወይ ትርሓስከ? ስእንከ ዘለክ ምትእስሳር። ትርሓስከ ኣደ እያ በቃ። እወ። ኣደ እያ። ከም ትርሓስ ድማ ዋላ ሓንቲ ነገር ክስታይ የለን። እወ። ዋላ ኣነ ብላዕሊ ኮይነ ዝኹርየላ፣ ከምዚ፣ ከምዚ፣ ከምዚ ኢለ ዝዛረብ ኣብቲ ገዛ። ናይ ምቅርራብ። እወ፣ ናይ ምቅርራብ፣ ናይ ፍቕሪ። ደቀይ ልዕሊ ማንም ንዓይ እዮም ዝፈትዉ። ዋታ ወይ ዝላይ ሒዙለይ መፂኡ ገለ ዶ ኢላ ትኸውን ኣብቲ መጀመርያ? ኣይበለትን ኢላቶ እንድያ። ኣነ ዘይርስዓ ቃ ፍቕሪ እንተሎ ኢላቶ። ዋላ ሓንቲ ኣነሲ ከምኣ እንድየ ወሊደ ዘለኹ ጥራይ ትንበር ኣብዚ ኢላቶ። እዋይ። ከምዚኣ ገይሩ ሒዙኒ ምስ መፀ ሽዑ፣ ዋ፣ ትንበር እዚ ደኣ ፅባሕ ንግሆ ገዲፈዮ ዝኸይድ ኣነሲ ወሊደ እንድየ ዘለኹ ቆልዑት ፅባሕ ንግሆ። ተቐቢላትኪ። እወ። እምበር ናይ መን ኣምፂለይ ገለ ተትብል ነይራ። ኣይትብልን እያ። ዋላ ኩሉ ሰብ ከምኡ እብለኒ ሕጂ። እወ። ከመይ እታ ሰበይቲ ማዕረ ክንደይ ደጀን እያ ገለ እዮም ዝብሉኒ። ካልኦት ኣንስትስ፣ ምሽ ዋላ ምስ ተጓራፈጥካ ወይ ንዓይ ኣውፃኒ ወይ ገለስ ምበላ። እወ፣ እሳ ግን ማዕረ ክንደይ እያ ገለ። ፍሽኽ ክብል ተሪኣ። እሳስ ኣዲኣ ደቀይ ስኒ እንተሰኒ ክትከይድ ኮላ ከም ስርዓት እዮም ምስኣ ክንከይድ ኢና እዮም ዝብሉ። ኣይፈልጡን እዮም ንዓይ። ይበኽዩ። ማማ ደንጉያ ገለ እዮም ዝብሉ። ሕጂ እንታይ መስለካ ዮናስ ዓርከይ? እወ። ክልቲኤን ሓደ ሓደ ግዜ ናይ ኣደን ጓልን ኣሎ እንዲ። በሃህላ። እወ። ሰምዐን ኣብቲ ዓራት ግን ሕጂ ትርሓስ ትርሓስ፣ ትርሓስ ኣላ። ኣነ ነብሰይ ጆክ እኳ እዩ ዮናስ ዓርከይ። እወ፣ ንሪኦ። ምኽንያቱ ኣይክእልን እየ እቲ ክሰብ። እወ። እሳ ንባዕላ እዚኣ ትስሕብ። ነቲ ኮበርታ ስሒበ ክድም ትበላ፣ ተሓሪ፣ ልዕሊ ትሕቲ ዓራት፣ ነይ፣ ነይ፣ ነይ ይብላ። ክትፈግኣ፣ ነይ፣ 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 ምሽ ይብላ። ኩለን ክርትም ኢለን ይስሕቃ። እወ። ኣብኣ ከላ እታ ነገር ትቋረጥ። ዋይ። ንባዕለይ ኣክሽን እየ ዝሰርሕ ኣለኹ እዚ ኣብቲ። እኮ እዩ መኽኣል ተሳኢኑ ዘሎ እታ ወዲ ኸረን። እወ። እዚ ክሳዕ ክንደይ በዓልቲ ቤትካ ንዓኻ ከም ትኣምነካ፣ ንስኻ እውን ከም ትኣምና ዘርኢ እኮ እዩ። ሕጂ ብላ እንዴ፣ ዝኾነት ዓይነት ካብ ኣስመራ ቀይረ ወይ ከረን ወይ ኣብ ካልእ እንድሕር ከይደ ብላ፣ እወ። መይተ ይገድፈክን እየ ዝብላ። እሞ ናባኺ ክንመጽእ ወይዘሮ ትርሓስ፣ ጥዑም ቡን እሞ መጀመርያ። ኣራንሺኻ በሊዕና። ጥዑም ኣራንሺ፣ ዋላ ዳይ ትዝርእዎ እምበር፣ ጥዑም ዕምባባ። እታ ጥዑም ኣራንሺስ ናባይ ገጽካ እንተትሕልፋ፣ ኣነ ገዚአያ። ኣሃ፣ ደሓር ከማኽ ትብል ኢኻ። ሕራይ። እሞ ትርሓስ፣ ቀሊል ነገር ኣይኮነን። እዚ ንብሎ ኣልዒልናዮ ዘለና ኣርእስትስ ቀሊል ኣይኮነን። መጀመርያ ክትመጽእ ከላ ናጽነት፣ ሒዝዋ ክመጽእ ከሎ እንታይ ኢልኪ? እስከ ብዘይ ቀልዓለም ንገርና። መቸም ፍቕሪ እንተሎስ ኩሉ ይኣክል እዩ። እወ። ደሓር ከኣ ኣዋልድ ከኣ ወሊደ እየን ኣለኹ። ሃንደበት እዩ ሒዝዋ መጺኡ። ምስ ደቃ? ኖ፣ ኖ፣ በይና እያ መጺኣ ቅድም። ሕራይ። በይና እንታይ ሒዝዋ ኢልኪ? መጺኡ። ንእተው ኢልዋ ኣትያ ኮፍ ኢላ፣ ትርሓስ ንዒ ኢልኒ፣ ከይደ ኮፍ ኢለ። እዚኣ ናጽነት ትበሃል ሓኪምና እያ ኢልኒ። እወ። ሕራይ ጽቡቕ። ሕጂ ኣብዚኣ ምሳና፣ ኣብዚኣ እንተሰርሐት ምሳና ኮፍ ተበለት እንታይ ኣለዎ ኢልኒ። ዋእ። ወላ ሓንቲ ጸገም የብሉን። ፍቕሪ እንተሎስ ኩሉ ኣሎ ኢለዮ። እወ። ዋላ መሽረፈት እውን ብፍቕርስ ትኣኽለካ እያ። ብሓቂ። ሕጅስ ጸገም የብሉን። ዋላ ሓንቲ ትንበር ኢልናዮ። ክሳብ ሕጂ ኸኣ ከም ኣሕዋት፣ ከም ሓፍትን፣ ከም ኣደን፣ ከም ጓልን፣ ከም ኩሉ መቸም ንነብር ብፍቕሪ። ደቃ ንፈትዎም፣ ንዓኣ ንፈትዋ፣ እሳ ኸኣ ተኽብረና፣ ከም ጓልና ትለኣኸና፣ ኣብ ዝኾነ ትጎየልና እያ። ክሳብ ሕጂ ኸኣ ጽቡቕ ኣለና፣ ኣምላኽ መላኣልና። መጀመርያ ሒዝዋ ምስ መጸ፣ ሓቂ ተዛረቢ ሕጂ። ንዕሞ ስለክሲ ኣብ ኣእምሮኽሲ ገለ ሕቶታት ክመጽእ ግድን። እንታይ ኢልኪ እስኪ ሓቂ ሓቂ ሒዙልኪ ምስ መጸሲ እንታይ ኮን ይኸውን እዩ ከይበልክን ገለ ቁሩብ ኣብቲ ኣእምሮኺ ዝመላለስ እንታይ ነይሩ ሽዑ? ንዕሞ ክብለካ ከሎ ሓደ ሰብ እሞ ኸኣ ዘይትፈልጥያ ሒዙ ክመጽእሲ ወሊዱ ድዩ ይብለኒ ወይ ከምዚኣ ዶ ኮይነ ክብለኒ እዩ ገለስ ኣይበልክን? ኣይበልኩን፣ ኣይሓሰብኩን። ሓሶት ኣይትቕይሕንን እንድያ፣ ኣይሓሰብኳን እንደ ዝኾነ ነገር ኣነ ቅድሚ ሕጅስ ንሓንቲ ስንክልቲ ዘጥነሳ ዘይተፈልጠሲ ወዲ ኸረን ኣጥኒስዋ በሃል ነይሩ። ሕጅስ ኣድሓኖም ኢለ፣ ኣባይ ኢኻ ትውዕል ዘለኻ፣ ናትካ በሃል ኣሎ ዝቆልዓ ገለ ኢልናስ ንስሕቕ ነይርና። እወ፣ ቅድሚ ንሳ ምምፃኣ። እንደ ሕጅስ ኣነ ድየ ክፍኣት ዘይሓስብ ኮይነ ዋላ ኩቱር እምነት ድዩ እንታይ ዝኾነ ክፍኣት ሓሲበ ይፈልጥኒ። ሕጂ ናፅነት ምስ መፀት ከዓ ኣይሓሰብኩን፣ እንታይ ክብለኒ ገለገለስ ኣይበልኩን። ግን ተቐቢለያ። ሓቅኻ እዩ፣ ንዝተሸገረስ እንተሊካስ ከተርህበሉስ ግድን እዩ። እዚስ እቲ ኣምላኽ ዝብሎ ነገር እዩ ኖ። እዚ ትርሓስ ኩሉ ንገብሮ ማለት ኣይኮነን። ኩሉ ሰብ ይገብሮ ወይ ንፍጽሞ ማለት ኣይኮነን። ገሊኡ ብዘረባ ከምኡ ክንብል ንኽእል ኢና፣ ገሌና ንዘይንገብሮ። ከምዚ ቅድም ኣቢልና ጠቐስናዮ ከዓ ሎሚ ሰብ ንሰብ ክጸሮ ዝኸብዶ ኣሎ። ጽጉም እንዳረኣና፣ ሽጉራት እናረኣና፣ ቁሊሕ ዘይንብሎም፣ ዘይነቕርቦም፣ 10 ክፍሊ ከለካሲ ኩሉ ተዓጽዩ፣ ብዙሕ ገዛውቲ ከምኡ ንርኢ ኢና ሕጂ። ትርሓስ ወዲ ኸረን ኣብ ገለ ገዛውቲ ንሪኦ ሲ ተዓጽዩስ ናብ ዑና ዝቕየር ከመይ ዝመሰለ ገዛውቲ ኣሎ። ቤተሰብ የብሎምን ድዮም እዚኦም ሕጂ? ዝፈልጥዎ ጽጉም የለን ድዩ? ንዓስ ከብዚኣ ተጸጋዕ፣ ንዓስ ከብዚኣ እንታይ እዩ እዚ? እዚ እኮ ይጠፍኣና ኣሎ። እዚ እስኻትኩም ጌርኩሞ ዘለኹም ሲ ሓደ ዓብዪ ነገር እዩ። ከም ቀሊል ጌርካ ወዲ ኸረን ኣይትርኣዮ። እሞ ከዓኒ ጸገም ዘጋጠማ ብሓዳራ እያ። ቆልዑ ሒዛ እያ መጺኣትኩም ዘላ። ኣይትፈልጥዋ፣ ኣይትጥይቕዋ። ንዕስ ከብዚኣ ምሳና ንበሪ ከም ኣካል ስድራ ምግባር እዚ ክዕቀብ ዘለዎ እዩ። እዚ እውን ሓደ ኣብነት እዩ ወዲ ኸረን፣ ቀሊል ነገር ኣይኮነን። ትርሓስ? ካልኦት ከ እንታይ ይብልኹ እስኪ? ነዚ ዝርእዩ፣ ምስኣ፣ ምሳኹም ኣላ፣ እሞ ኸዓ ኣይትፈልጥዋ፣ ኣይትጥይቕዋ፣ ከም ዜጋ፣ ከም ሰብ ኢኹም ኣብቲ ገዛ። እንታይ ይብሉ እቶም ጎረባብቲ? ክሳዕ ክንደይ ነዚ ብኣወንታ ርእይዎ? እዋ፣ እቶም ጎረባብቲ መጀመርያ ንክልቴናስ ነዊሕ ዓመታት ኣለዎም ፈልጡና እዮም። ንዓይ ይኹን ነድሓኖም። ሕጂ ለዋህ ምዃኑ፣ ለጋስ ምዃኑ፣ ርህሩህ ምዃኑ ነድሓኖም ትፈልጥዎ እዮም። ንናጽነት፣ ዋ፣ እንታይ ዳ ገዛ ትሰርሑ ኣለኹም ገለ ምስ በላናስ፣ ዋ፣ እዚኣ ቆልዓ ምስታይ ከጸግዓ ገለ ምስ በላስ፣ ዋይ፣ ወዲ ኸረን ዳ እዚ ኸማን ውሒድዋ፣ ወዲ ኸረን ዘጸግዓ ዳ። ገለ ዝጠራጠሩ እውን ነይሮም ክኾኑ ይኽእሉ እኳ እዮም። እቲ መጀመርያ ናይ ምጥርጣር ቆልዑ ሒዛ እንድያ መጺኣ ዘላ፣ ወዲ ኸረን። እዚ ሰብ ዝሓስቦ እንድዩ፣ ቆልዑ ሒዛ ዝመጸትካ እሞ በዓል ቤት ዘይብላ፣ ዋ፣ ደቂ ወዲ ኸረን ዝብሉ ሳይሰኣኑን እዮም ክኾኑ እኮ። ስንኩላን እንድዮም። እወ። ስንኩላን ስለ ዝኾኑ ፈልጥዎ እዮም ኣብቲ ሕክምና እኮ። ኣሃ። እወ። ኣሃ። ኣነ ብዙሕ ሕክምና ስለ ዘይኣቱ ዘይፈልጣ። ኣሃ። ኣብኡ እዩ ዝፀገም። እወ። ኣነ ዘይፈልጣ ነይረ እኮ። ኣሃ። እሞ እንታይ ትብልዮም እስኪ ነዞም ንነፍግ ዘለና፣ ንዓስ ከይድና ራህዋ ዘይንፈጥር ዘለና እስኪ ምኸርና እስኪ። ክፍልታት ተዓጽዩ ዓመታት ዝገብር፣ ገሊኦም ሰብ ካብ ምምጻእስ እዛ ጽምዋ ኣይትሕሸኒ ዝብሉ፣ ቆልዑ ዘለዎም ኣይነካርን ዝብሉ፣ እንታይ ትብልዮም እስከ ነዚኦም? ኣነ እንታይ ይብሎም መሲልካ? ካብ ምክራይ ከማን ብናጻ እንተዘቐምጥዎ ነቲ ሰብ። ምኽንያቱ ኣምላኽሲ ሕደጉ ክሓድገልኩም እዩ ዝብል። ሕጂስ ሕድገታት ክንገብር ከለናስ ንነብስናስ ጽቡቕ እዩ። እቲ ንሰብ ዝገበርኩምሉስ ንዓይ ከም ዝገበርኩምለይ ይብል እንድዩ። ሕጂስ ነብስና ኩሉ ግዜስ ንጽቡቕ እምበር ንኽፉእ ክንመርሓ የብልናን። እንተተኻኢሉ ሰባት እንዲና ልክዕ ንጋገ ኢና፣ ግን ነቲ ጌጋና እቕረ በለልና ክንብል ከለና ኩሉ ግዜ ከዓ ነቲ ውፁዕሲ ክንዝክር ኣለና። ብሓቂ፣ ብሓቂ። ኣነስ ገዛ ሊኒ ክዓፅወስ ፅባሕ ንግሆስ ኣብታ መቓብር ዝኣትዋስ ዕፅውቲ እያ ክንፈልጣ ኣለና። ምኽንያቱስ እዚኣ ይብሎም ኣነ። ዓቢ ምኽሪ እዩ፣ ዓቢ ምኽሪ እዩ። ልቢ ሃበና። እሞ ወዲ ኸረን እስኪ እንታይ ትብለና? እስኪ ቀጽል እስኻ ኸ። ብልበይ ኣነ ክነግረካ ዮናስ። እወ። ምሳይ ክትዛረብ ከላ ትርሓስ 16 ፋይል ትጉድ እያ። እንታይ ትብል? ከመይ ገይራ እያ ኣብዚኣ ኣባኻ ክትበጽሕ ከላ? ኩልፍ፣ ኩልፍ። እዋ፣ ገሪምኒ እኮ። ትዝሕል፣ ትበቆላ። ትዝሕል፣ ሓንቲ ትግርኛ 7 ወርሒ ወስደላ ኣሎ። ምሳይ ይብለካ ኣለኹ፣ ዓዲ እያ ትሕድግ ምሳይ ትዛረብ እያ። ግን ክስታይ እኮ እዩ፣ ዘረባ ናይ ዝበዝሐ ኣይኮነን። በዘን ሕጂ እወ፣ እዚኦም እዮም ኣብ ዓለም እኳ ከምዚኦም ብሉጻት ይበሃሉ። ከምዚኦም፣ እዞም ንሕና ደርገፍገፍ ንብል፣ ብኬር ንሰብር ኢና። ብዙሕ ዘረባኻ እንተበዚሑ እኮ ኣለዎ ጸገም። ንሳ ግን ተስተውዒልካ ኣላ፣ short and precise። Yes, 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 by English language. ሓጺርን ገላጽን። እወ። ሕጂ እንታይ ይኸውን መስለካ? ምስ ዋዒኤሲ ከምዚ ዘይትብል ኢለስ ይሰሓብ እኳ ጸኒሐ እዩ። ትድንጉ እንታይ ኮይና? ኣባይ ዘይትድንጉ፣ ኣብ ዮናስ ትድንጉ። ደሓን፣ ከምኡ ኢለ። ዝበለት ክስታይ ክትገብር እያ። ዋ፣ ደሓን። ቀጽል እያ። ሕራይ፣ ቀጽል እስኪ ወዲ ኸረን። እወ፣ ኣብቲ መጀመርያ እንታይ ኢላሃና ነይራ? ወሊዱ ገለመለ ተወሪልካ ነይሩ መስለኒ። እንታይ እዩ እዚ? እዚ ኖርማል እንድዩ። ቅድሚ ምምጻእ ናጽነት። እወ፣ ቅድሚ ናጽነት እዩ። ሕጂ እንታይ መስለካ? እቲ ኹን፣ እቲ ኹን፣ እቲ ኣይኹን፣ ንዓኻ ኣብ ሕልናኻ ሓንቲ ክትንበብ ኣለዋ። ምኽንያቱ ዮናስ ሓወይ፣ በታ እስኻ ወዲ መምህር እንዲኻ። ሕሾ። መምህር ዶ ነርካ ዮናስ? ኣቦይ መምህር ነይሩ። ኣቦኻ መምህር ነይሩ። እስኻ ገለ ትምህር ነርካ ናይ ገለ። ኦኬ፣ ሕጂ ረእዮ። ኣይገድፍን እቲ ናይ ወላዲ እብለካ ኣለኹ። ዓባየይ ከምኡ እያ። ኣደይ ማራ ድዩ እዝክር ቀጻሊ እዮም ዝብሉኒ። ካብ መጠን ንላዕሊ ኣደይ ዝፈቱ ንኽነግረካ። ኣደይ ለዋህ እያ ንኽነግረካ። ሕጂ ኸረን እንተ ንኸይድ ሕቡእ ጠስሚ ንዓይን ንዓኻን ምጸንሐ። ካብኡ ተጋዒቱ ኢና ንወሃብ። ውሰደና ሓደ መዓልቲ። ክወስደካ እያ ግድን። ክንወስደካ ኢና። ሕጂ እንታይ መሲልካ? ንዓኻ እዩ። ኩሉ ነገር ንዓኻ እዩ። ወዲ ኸረን ጻዕዳ እብሉኒ። እንታይ ማለት እዩ ወዲ ኸረን ጻዕዳ? ብተፈጥሮ እኮ ለዋህ ኢና ንሕና። ክንዓቢ ከለና ዝኾነ ወዲ ኸረን ሕተት፣ ዝኾነ ወዲ ባጽዕ ሕተት፣ ዝኾነ ኣብ መታሕት እሞ ኪድ ዮናስ ሓወይ፣ እቲ ዓራት ትገድፉልካ እዮም። ኣብ ምድሪ እዮም ዝድቅሱ ተኮባ ገይሮም ንሶም። ንስኻ ጋሻ ተመጺኡ፣ እቲ ዓራት ትገድፈሉ፣ ንስኻ ኣብ ምድሪ ኢኻ ትድቅስ። ታላተ ዘላትካ ትሕዝቶ ኢኻ ነቲ ጋሻ ትቦ። ከምዚ ዓይነት ሕብረተሰብ ዓብየስ ከመይ ገይረ እሞ ኢለ ኣይተጋደልኩን ማለት እዩ። እንድሕር ናጽነት ረጊጸ እያ ሓሊፈ። ረጊጸ እያ እንድሕር ሓሊፈ፣ ሳክት እዩ ገድለይ ማለት እዩ። እንታይ ምሳይ ቀርቂረ እያ እንታይ ይኸውን? እጥቀም እምበር፣ ነዚኣ እጥቀመላ እምበር፣ ትጥቀመለይ ንዓይ? ኣይጥቀመለይ ንዓይ። ብገርሀይ ዝገበርክዎ እዩ። ክርዳእ ከሎ። ተተቖንዝየ፣ መርፍእ ኣምፂኣ ባዕላ እያ ትወግኣኒ። ብርቱዕ እንድሕር ተቖንዝየ እምበር ኣነ ብዙሕ መድሃኒት ኣይፈቱን እየ። ሓያለ እዮም ትቑንዘወሉ ግዜ ኣሎ። ኣብ ፍሉይ እዋን ኣሎ እንዲ። ክብድ ትብል፣ ማራ ይብርትዓካ። ሕጂ ኣብ ከምኡ ገለ ማለት ኣይኽሳይ። ሕጂ ዕግበት እዩ። መንከ ፈጢረ ኢኻ ትብል ሕጂ ዮናስ ሓወይ። ንናጽነት ምስ ረኸብኩ ደቂ ናጽነት ረኺበ፣ ደቂ ናጽነት ምስ ረኸብኩ ንመን ረኺበ ኣለኹ? ቤተሰባ ብምሎም ቤተሰበይ እዮም። እዚ ክትፈልጥ ኣለካ። ብምሎም ኣሕዋታ ኣሕዋተይ እዮም። ንዓይ ዝህቡኒ ኣኽብሮት ተትርእዮ ዮናስ፣ እንደ ኣነ ጳጳስ እየ። በቲ ካይዳ ናቶም ጳጳስ እየ ዝሓስባ ነብሰይ ይብለካ። ብጣዕሚ እዮም ዘኽብሩኒ። ብጣዕሚ እየ ዝብለካ ዘለኹ። ኣዝየ ከዓ ሕጉስ እየ። እንተዘየልያ ንሳ፣ እንተ ሕጂ ፕራይቬት ትሰርሕ ነይራ እንድያ፣ ኦሮታ ትሰርሕ ነይራ። እንተ ምስያ ጽን እየ ዝብል እዝኒ። ነዞም ቆልዑ ሕጂ ጆን ንዓኺ፣ ንዓኺ ድዋ እዛ ቆልዓ ምስያ ኣላ። ሎምስ ሕሙማት በዚሖሞም ኣለዉ ማለት እዩ። ኣብ ጽርግያ ክኸዱ ቅበልዋ። ረዲኻ? ወይ ትርሓስ ትብገስ፣ ወይ ኣነን ትርሓስን ንብገስ። በዚ እንዳ ሚካኤል ከይድና ንቕበላ። ተቐቢልና ጓልና እንድያ። ገዛኣ ነእትዋ ማለት እዩ። እሳ ግደፍ ዮናስ፣ ሕጂ መሓዙታ ብዙሓት እየን። ሓካይም ኣለዋ፣ ነርሳት ኣለዋ። ብጣዕሚ እየን ዘኽብራኒ ንዓይ። ብጣዕሚ እብለካ ኣለኹ ዮናስ። ሰብኡት መሓዙታ ረጊጾም ይሓልፉን እዮም። ሰናይ ግብሪ። ርእየ እቲ ክብሪ እሞ ርእየ። ክብሪ ብነብሱ። በዚ እውን ሓደ ኣብነታዊ ኮንካ ኣለኻ። እቲ ኣብነታዊ ትኾኖ ዘለኻ ወዲ ኸረን ብዙሕ እዩ፣ ብዙሕ እዩ ብሓቂ። እሞ ሎሚ ኣብዚ ክኣኽለና እዩ ወዲ ኸረን። ሕጂ ሓንቲ ካብ ፈጨው ናይ ወዲ ትኹል ጌርና በዚ ክንሰናበት ኢና። ሂር ክንብል ሓንሳእ። ሕራይ። ስዕስዕ ኢኻ ወዲ ኸረን። እትብትበዋ። በቃ። እሞ ሂር ክንብል ጸኒሕና። ጽቡቕ ተሓጒስና መስለኒ። ኣብ ዝስዕብ መደብና ብዛዕባ እዚ ብጻይካ ተሰዊኡ እንከሎ ናብ ጓይላ ምምጻእ ንያትካ ንኸይትዕርብ ዝግበር ዝነበረ ዝተፈራረቐ ስምዒት ኣብኡ ክንዕልል ኢና። ንሎሚ ብምክትታልኩም ክብረት ይሃበልና። ወዲ ኸረን ዕድመን ጥዕናን ንምነየልካ፣ ከምኡ እውን ናጽነት ትርሓስ። ከም ሎም ኣብ መበል 11 ክፋል ኢና ክንራኸብ። ዕድመን ጥዕናን ንኹልና። የቐንየልና፣ ክብረት ይሃበልና።